ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ገልዓሎን ጊንዳዕን ኣግራብን እንስሳ ዘገዳምን ንምዕቃብን ንምስሳንን ዝዓለመ ሰሚናራት ከም እተኻየደ ወከልቲ ኤሪና ሓቢሮም። እቲ ሰሚናራት ኣግራብን እንስሳ ዘገዳምን ንምዕቃብን ንምስሳንን ክውሰድ ብዛዕባ ዝከኣል ስጉምትታት ካብ ህዝቢ ዝተበገሰ ሓሳባትን ርእይቶታትን ብምእካብ ሕጊ ንምንዳፍን ንምጽዳቕን ዝዓለመ ኮይኑ፣ ዝተፈላለዩ ሓለፍቲ በዓል ስልጣን ኣግራብን እንስሳ ዘገዳምን ከምኡውን ክኢላታት ሕርሻ፣ ኣመሓደርቲ ምምሕዳራት ከባብን ነበርትን ተረኺቦም ነይሮም። ዋና ኣካያዲ ስራሕ በዓል ስልጣን ዕቃበ ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ኣብ ዝሃቦ መብርሂ፣ ሃገራዊ ሕዛእቲ ኣብ ኩሉ ከባቢታት ንምስፋሕን ንምዕቃብን ንምስሳንን ኣብ ዝካየድ ዘሎ ጻዕርታት፣ ጸጋታት ብግቡእ ኣለሊኻ ክትጥቀመሎም ምእንቲ ንጹር ሕጊ ምህላው መሰረታዊ ምዃኑ ጠቒሱ፣ መስርሕ ምንዳፍ ሕጊ ብተሳትፎ ህዝብን መሻርኽትን ክዕመም ተበጊሱ ከም ዘሎ ብምግላጽ፣ ኣብ ከባቢታት ገልዓሎ ንዘሎ ንቕሓት ዕቃበ ሞጒሱ። ላዕለዋይ ክኢላ ዕቃበን ልምዓትን ኣግራብ ኣቶ ኢዮብ ዘርእማርያም ብወገኑ፣ እቲ ንድፊ ህላወ ሕግን ፖሊስን ሃገራዊ ሕዛእቲ፣ ምምዕባል ዓቕሚ ሰብ፣ ምሕደራ ሃገራዊ ሕዛእትን ዕቃበ ባህርያዊ ብዙሕነትን፣ ኣራሚ ሕግታት ክልላት መዕቆቢ እንስሳ ዘገዳም ምውሓስ፣ ምስሳን ባህርያዊ ቡቕሊ ኣግራብን ግቡእ ኣጠቓቕማ መጋሃጫታትን ካልእን ዝብሉ ነጥብታት ከም ዘጠቓልል ጠቒሱ፣ ህዝቢ ኣብ ምዕዋት ናይዚ መደብ ተሳትፎኡ ከዕዝዝ ጸዊዑ። ተሳተፍቲ ኣግራብ፣ እንስሳ ዘገዳም፣ ጸጋታት መሬትን ባሕርን ንምዕቃብን ንምስሳንን ንዝካየድ ዘሎ ጻዕርታትን ዝውሰዱ ዘለዉ ስጉምትታትን ብምምስጋን፣ ኣብ መስርሕ ትግባረ ቅልጡፍ ሓበሬታ ዝበጽሓሉን ፍታሕ ዝርከበሉን ባይታ ምጥጣሕ፣ ገደብ መጋሃጫታት መጓሰ ክውሰን፣ ተርእዮታት ሃድንን ብርሰት ኣግራብን ክግታእ፣ ማንግሩቭ ብዝሰፍሐ ክለምዕ፣ እንስሳታት ዘገዳም ኣብ ምዕቃብ ድማ ንከባቢታት ቡረን ሲሞትን ፍሉይ ቆላሕታ ክግበረሉ ዝብሉ ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ብወገኑ፣ ኣብ ምዕቃብ ሃገራዊ ሕዛእቲ ሓልዮት ህዝቢ ወሳኒ ምዃኑ ብምምልካት፣ ህዝቢ ብሓፈሻ፣ ኣመሓደርቲ ከባብን ሓረስቶትን ድማ ብፍላይ ንቕሓቶም ክብ ብምባል ንዝያዳ ውጽኢት ብሓባርን ብውህደትን ክዓዩ ኣዘኻኺሩ። ሓረስቶት ንኡስ ዞባታት ዒላ በርዒድን ሃበሮን ብትካል ምርምር ኮሌጅ ሓመልማሎ ተዳልዩ ኣብ መደበር ፈልሲ ዒላ በርዒድ ንፈተነ ዝተዘርአ ብሹካ ዝተሰምየ ምሩጽ ዘርኢ መሸላ ዝህቦ ምህርትን ቃንጫን ብዓይነቶም ምስ ረኣዩ ብሰፊሑ ንኸልምዕዎ ከም እተቐበልዎን ኣብ ዝመጽእ ክራማት ክጥቀምሉ ምዃኖምን ገሊጾም። ብምኽንያት መዓልቲ ሓረስቶት ኣብቲ መደበር ፈልሲ ኣብ ዝገበርዎ ዑደት፣ እቶም ሓረስቶት እቲ ተፈቲኑ ኣብ ፍረ ዝበጽሐ መሸላ ብሹካ ዓይኖም ከም ዝመልኣሎም ብምግላጽ፣ ዝካየድ ፈተነታት ሓረስቶት ብሃንቀውታ ካብ ዝጽበይዎ ምዃኑ ጠቒሶም፣ ብመሰረት ትዕዝብቶምን ዝተዋህቦም መግለጽን መሸላ ብሹካ ንኹሉ ሕጽረታቶም ዘማልእ ኮይኑ ከም ዝረኸብዎ ኣነጺሮም። ኣብ ኮሌጅ ሓመልማሎ ተሓጋጋዚ ዲን ምርምርን ምዕባለን ፕሮፌሰር ወልደኣምላኽ ኣርኣያ ኣብ ዝሃቦ ሓበሬታ፣ ጻዕርን ተገዳስነትን ሓረስታይ ቀዳማይ ረቋሒ እኳ እንተኾነ፣ ንዘለካ ፍርያም መሬትን ዓይነት ሓመድን ምርኩስ ጌርካ፣ ምስ ክሊማዊ ለውጢ ዝኸይድ ምሩጽ ዘርኢ ምዝውታር እውን ንምህርቲ ዘሰስን ምዃኑ ብምሕባር፣ ብምርምር ዝተረኽበ መሸላ ብሹካ ንዋሕዲ ማይን ሕማማትን ዝጻወርን ኣብ ውሽጢ ኣርባዕተ ኣዋርሕ ዝኣክልን ብምዃኑ ብልጫ ኣለዎ ክብል ገሊጹ። ንሱ ኣስዒቡ፣ መሸላ ብሹካ ካብ ሄክታር ክሳብ 20 ኩንታል ክሕፈሶ ከም ዝኽእል ሓቢሩ። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ክኢላ ልምዓት ቡቕሊ ወይዘሮ ክብራ ገብረመስቀል ብወገና፣ ብትካል ምርምር ኮሌጅ ሓመልማሎ በብእዋኑ ምርምር ዝካየደሎም ኣእካል ኣብ ምህርቲ ሓረስቶት ዝምስገን ኣበርክቶ ይገብሩ ምህላዎም ጠቒሳ፣ ብልቱግ ኳናን መሸላ ሓመልማሎን ካብቶም ብሓረስቶት ጽቡቕ ተቐባልነት ዝረኸቡ ምዃኖም ኣብሪሃ። ሓላፊ ክፍሊ ምርምርን መሬትን ዞባ ዓንሰባ ኣቶ ገብረስላሰ ኣርዓዶም ድማ፣ ምህርቲ ሕርሻ ከየማዕበልካን ኣፍልጦ ሓረስቶት ከየመሓየሽካን ውሕስነት መግቢ ምርግጋጽ ከም ዘይከኣል ብምሕባር፣ ሓረስቶት ዝያዳ ዘድምዑሉ ዓይነት ኣዝርእቲ ንምቕራብን ተመክሮኦም ንምድራዕን ብዕቱብ ዝስራሓሉ ዘሎ ምዃኑ ብምሕባር፣ እዚ ብትካል ምርምር ኮሌጅ ሓመልማሎ ዝማዕበለ ዘርኢ መሸላ ብሹካ ኣብ ቀረባ መጻኢ ናብ ሓረስቶት ክዝርግሕዎ ምዃኖም ኣብሪሆም። ጽፉፍ ውዳበ ህዝቢ ኣብ ምዕዋት መደባት ልምዓት መሰረታዊ ተራ ስለ ዘለዎ ብዝሓየለ ክድፈኣሉ ከም ዝግባእ ኣመሓደርቲ ንኡሳን ዞባታት ሰረጀቓን ጋላ ነፍሕን ብ16ን 17ን ጥቅምቲ ምስ ኣመሓዳሪ ዞባ ኣብ ዝገበርዎ ርክብ ኣዘኻኺሮም። ኣብቲ ኣቦ መንበር ባይቶ ዞባ ዝተረኽበሉ ኣኼባ፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣብ ዘስምዖ መደረ፣ ህዝቢ ኤርትራ ብዓጸፋ ስራሕን ተወፋይነትን ኣደልዲሉ ክረግጽ ከም ዝበቕዐ ጠቒሱ፣ ንሓድነት ህዝቢ ዝፈታተን ውዲታት ከይተበገሰ ዝፈሽል ዘሎ ሳላ ንቑሕ መኸተ ከም ዝኾነ ብምምልካት፣ ዝርግሐ ማሕበራዊ ኣገልግሎታት ንምስፋሕን ሕርሻዊ እቶት ንምኽዕባትን ዝካየድ ዘሎ ስራሕ ብልዑል ተሳትፎ ህዝቢ ይዕወት ከም ዘሎ ኣብሪሆም። ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድታትን ክሳብ ሕጂ ንዝጸንሖም ናይ ስራሕ ተበግሶ ብምምጓስ ድማ፣ ወለዲ ሞያውን ኣካዳሚያውን ብቕዓት ደቆም ንምዕባይ ደረኽቲ ክኾኑ ተላብዮም። ተሳተፍቲ ብወገኖም፣ ኩሉ መደባት ብደረጃ ዓድታት ስለ ዝትግበር፣ ዛጊት ዘሎ ውዳበ ሓያል ምዃኑ ብምሕባር፣ ኣብ መንጎ ህዝብን መሪሕቱን ዝግበር ርክባት ባይታ ኢሂን ምሂን ዘጣጥሕ ስለ ዝኾነ፣ ዝያዳ ክሕይል ኣዘኻኺሮም። ኣብ መወዳእታ ተሳተፍቲ ኣብ ዝሃብዎ ርእይቶ፣ ድበት ዝመልኣ ዲጋታት ቆላሕታ ክግበረለን፣ መሬት ጤሳ ዝስርሓሉ ግዜ ክቀላጠፍ፣ ጉዳይ ሓለዋ ኣግራብ ኣቓልቦ ክግበረሉ፣ ትካላት ጥዕና ዘይብለን ዓድታት ፍታሕ ክናደየለን ዝብሉን ካልኦትን ርእይቶታት ብምቕራብ፣ ኣብ ምዕዋት ዝትግበሩ መደባት እጃሞም ከም ዘበርክቱ ኣረጋጊጾም። ብኮሚሽን ስፖርት ዞባ ማእከል ተወዲቡ፣ ቀጻልነት ስፖርት ብተካእቲ ህጻናት ይረጋገጽ ኣብ ትሕቲ ዝብል ቴማ፣ ካብ 9 ሓምለ ክሳብ 5 ጥቅምቲ ክካየድ ዝጸንሐ ሻድሻይ ፈስቲቫል ስፖርት ህጻናት ብ18 ጥቅምቲ ብወግዒ ተዛዚሙ። ኣብቲ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ዝርከቦም ሰበ ስልጣን ዝተረኽብሉ ስነ ስርዓት፣ ሓላፊ ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮም ኣብ ዘስምዖ ቃል፣ ስፖርት ኮማዊ ሰረት ሒዙ ቀጻልነቱ ክረጋገጽ ምእንቲ፣ ተካእቲ ስፖርታውያን ምፍጣር መሰረታዊ ስለ ዝኾነ፣ ምምሕዳር ዞባ ከም ዓቢ መደብ ሒዙ ይሰርሓሉ ከም ዘሎን፣ ኣብ ስልጠና ግራስሩት ልዕሊ 4000 ህጻናት ኣብ 67 መሰልጠኒ ነቑጣታት ከም ዝሰልጠኑን ኣብሪሆም። ኣብ ስፖርት ዝግበር ዘሎ ወፍሪ ኣብ ባይታ ዘተባብዕ ውጽኢት ይርከቦ ከም ዘሎ ዝጠቐሰ ወለዲ ብወገኖም፣ ኣብቶም ቆልዑ ዝተዓዘብዎ ምልከት ስፖርት ከም ዘሐጎሶም ብምግላጽ፣ ከምዚ ዓይነት ንጥፈት ንረብሓ ኩሉ ኣካል ሕብረተሰብ ምዃኑ ብምምልካት፣ ንቐጻሊ ብዝለዓለ ክስርሓሉ ተላብዮም። ሰልጠንቲ ብጊድኦም፣ መንግስቲ ኣብ ህጻናትን ቆልዑን ኣተኲሩ ዘካይዶ ዘሎ ወፍሪ፣ ንዘለዎም ስፖርታዊ ስምዒት ዘበርኽን ናይ ተወዳደርቲ መንፈስ ዘልዕልን ምዃኑ ኣረዲኦም። ኣብቲ ናይ መዛዘሚ ዕለት፣ ጎብለል ሻድሻይ ፈስቲቫል ህጻናት ዝኾነት ንኡስ ዞባ በሪኽ እትርከቦም ዕዉታት መዳልያታትን ዋናጩን ከምኡውን መተባብዒ ገንዘብ ተሸሊሞም። ኮም ዝመርሖ ከባብያዊ ጽሬት ኣብ ምውሓስ ጥዕና ዜጋታት ወሳኒ ስለ ዝኾነ፣ ብዝለዓለ ክድፋኣሉ ሓላፊ ከባብያዊ ጥዕና ኣብ ንኡስ ዞባ ሓጋዝ ኣቶ ሙሴ ገብረሂወት ምስ ደቂ ኣንስትዮ መራሕቲ ጉጅለ ትግባረ ጥዕና ዓዲ ኣብ ዘካየዶ ርክብ ኣዘኻኺሮም። ኣብቲ ልዕሊ 440 ደቂ ኣንስትዮ ዝተሳተፈዎ ኣኼባ፣ ኣቶ ሙሴ ኣብቲ ንኡስ ዞባ ጥዕና ዜጋታት ንምውሓስ ሓያል ጻዕርታት ይካየድ ከም ዘሎን ዘተባብዕ ውጽኢት ይርከቦ ምህላውን ብምሕባር፣ መራሕቲ ጉጅለ ትግባረ ጥዕና ዓዲ ኣብ ስድራ ቤታት ዘጓንፍ ሕማማትን ጎዳእቲ ልምድታትን ክድህስሳን ሕማም ዓሶ ኣብ ምቁጽጻር ኣበርቲዐን ክነጥፋን ተላብዮም። ሓላፊ ጨንፈር ሚኒስትሪ ጥዕና ኣብ ንኡስ ዞባ ሓጋዝ ኣቶ ገብረመስቀል ገብረሂወት፣ ዝሰላሰል ዘሎ መደባት ጥዕና ብዘይተሳትፎ ሕብረተሰብ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ክዕወት ስለ ዘይክእል፣ ደቂ ኣንስትዮ ኣበርክቶአን ከዕዝዛ ጸዊዖም። ሓላፊ ማሕበራዊ ኣገልግሎት ኣብቲ ንኡስ ዞባ ኣቶ መሓመድ ኢብራሂም መሓመድ እድሪስ ብወገኑ፣ ኩሉ ዝዋደድ ኣገልግሎታት ንጥቕሚ ሕብረተሰብ ምዃኑ ብምሕባር፣ መራሕቲ ጉጅለ ትግባረ ጥዕና ዓዲ ዘካይድኦ ዘለዋ ንጥፈታት ልዑል ውጽኢት ይርከቦ ከም ዘሎ ብምምልካት፣ ነፍሰ ጾራት ጥዕና ዕሸለንን ጥዕነአንን ንምውሓስ ኣብ ትካላት ጥዕና መጺአን ከም ዝሓርሳ ክግበር ኣዘኻኺሮም። ተሳተፍቲ ድማ እቲ ዝተዋህበን መግለጺ ኣብ ምትግባር ዕማመን ሓጋዚ ምዃኑ ጠቒሰን፣ ላምስያ ዝወሰዱ ሰባት ኣብ ግቡእ መዓላ ከውዕልዎ፣ ጽሬት ትካላት ጥዕና ንምውሓስ ዝካየድ ንጥፈታት ክሕይል ዝብሉ ርእይቶታትን ለበዋታትን ብምቕራብ፣ ካብኣተን ዝሕተት ከማልኣ ቁርብነተን ኣረጋጊጸን። ኣብ ምምሕዳራት ከባቢ ባዶብ፣ ኣወንጀሊን ፋናን ንኡስ ዞባ ሓጋዝ ተመሳሳሊ ሰሚናር ከም እተዋህበ ዝረኸብናዮ ሓበሬታ ኣመልኪቱ። ኣብ ዝተፈላለያ ሃገራት ዝነብሩ ዜጋታት ንመናበዪ ስድራ ስዉኣትን መሰሰኒ ማዕከን ሕድሪ ሰማእታትን ዝውዕል ልዕሊ 48,000 ዶላርን 100,000 ናቕፋን ከም ዝወፈዩ ሚኒስትሪ ዕዮን ሰብኣዊ ድሕነትን ንኤሪና ሓቢሮም። ብመሰረት እቲ ሓበሬታ፣ ኣብ ኣሜሪካ ዝነብሩ ማሕበር ሎስ ኣንጀልስ ጉጅለታት 1 ክሳብ 10፣ ማሕበር ግዱሳት ኣዴታት ኮሎምቦስ ጉጅለ 2፣ ሃማደኤ ቻርሎት፣ ሽማግለ በዓላት ፊላደልፊያን ካልኦት ውልቀ ዜጋታትን ንመናበዪ ስድራ ስዉኣት 44,845 ዶላር፣ ኤርትራውያን ነበርቲ ደቡብ ሱዳን ንተመሳሳሊ ዕላማ 2,520 ዶላር፣ ማሕበረኮም ኤርትራውያን ተቐማጦ ይሮል ደቡብ ሱዳን ንመሰሰኒ ማዕከን ሕድሪ ሰማእታት 1,000 ዶላር፣ ወይዘሮ ለምለም ወልደገብርኤል ምስ ሽዱሽተ ደቀን ንመተስከሪ በዓል ቤተን ነፍስሄር ኣማኑኤል ክፍለማርያም ዝመደብኦ 50,000 ናቕፋ ንመሰሰኒ ማዕከን ሕድሪ ሰማእታት፣ 50,000 ናቕፋ ድማ ንመናበዪ ደቂ ስዉኣት ኣበርኪቶም።